ሰላም ሰላም ክቡራት ዓዘብትና ንሎም ከዓ ፍልይ ዝበለ ዛዕባ ሒዘልኩም መፂእ ኣለኹ። ምክትታልኩም ኣይፈለየና። ላይክ ሸር ሰብስክራይብ ብምግባር ኣተባብዑና። እዚ ሕጂ ሓበን ኣፍሪቃን ኤርትራን ብምዃንና ዓለም ኣገሪሙ ዘሎ ቀዳማይ ጸሊም ኣፍሪቃዊ ተባሂሉ ወርቂ መዳልያ ዝተሸለመ መዛረብ ማዕከናት ዜና ዓለም ክኸውን ዝኽኣለ ፕሮፌሽናል ኤርትራዊ ተቀዳዳማይ ቢንያም ግርማይ ሃይሉ ብክልተ ሚያዝያ 2000 ዓመተ ምህረት ኣብ ገጀረት ኣስመራ ተወሊዱ። ኣብዚ ሕጂ እዋን ናብ ዩስኣይ ወርልድ ቲም ኢንተርማች ወንቲ ጎቨርት ብምዃን ኣብ ፀወታ ይርከብ። ኣብ 12 ውድራት ዩስኣይ ተዓዊቱ ኣብዚ እዋን ኣብ ደረጃ ዩስኣይ መበል 91 ደረጃ ሒዙ ይርከብ። ወዲ 12 ዓመት እንከሎ ኣብ ውድድር ማውንቴን ባይክ ቅድድም ዝጀመረ ቢንያም ናብ ስሩዕ ናይ ዳኮር ሰቅድም ንክኣቶ ኣስታት 2 ዓመት ወሲዱሉ። ኣቦ ቢንያም ኣቶ ግርማይ ዘለዎ ገንዘብ ኣኻኺቡ ትሬክ ዝዓይነታ ብሽክለታ ብኣስታት 250,000 ናቕፋ ብምግዛእ ንቢንያም ናብዚ ዘለዎ ደረጃ ንክበ ዝበፅሕ ዝዓበየ ተራ ተፃዊቱ። ኣብ ዓመተ 2013 ንመጀመርታ ግዜ ኣብ ውድድር ኮርሶ ዝተረኣየ ቢንያም ግርማይ ድሕሪ 2 ዓመት ኣብ 2015 ምስ ክለብ ኣስቤኮ ተፀንቢሩ። ኣብ ናይ ውሽጢ ዓዲ ፀወታታት ንክለብ ኣስቤኮ ወኪሉ ብሉፅ ብቕዓት ብምዝጋብ ዝተፈላለየ ዓወታት ተጋናፂፉ እዩ። ኣብቲ ግዜ እቲ ቢንያም ብዙሓት ደገፍቲ ብምጥራይ ተስፋ ዘለዎ መንእሰይ ምዃኑ ኩሉ ሰብ ኣፉ ኣውፅኦ ክዛርብ ጀሚሩ። ኣሰልጠንቱን ፈተውቱን ብብቕዓት ቢንያም ኣዝዮም ስለዝተገርሙ ኣብ መፃኢ ኣሰርኣያታቱ ዝኾኑ ዳንኤል ተክለ ሃይማኖት፣ ምርሃዊ ቅዱስ፣ ናትናኤል ብርሃንን ካልኦት ትን ክስዕብ ንኤርትራ ድማ ኣብ ዝተፈላለየ ኣህጉራዊ ውድድራት ከፀውዕ ዝኽእል ውሉ ተቀዳዳማይ ክኸውን ከም ዝኽእል ኣሚኖም ናብ መሰልጠኒ ማእከል ቅድድም ብሽክለታ ዩስኣይ ትምህርቲ ንክቀስም ዕድል ዝኸፈተሉ። ቢንያም ብናይ ቀረባ ቤተሰቡ ዝኾነ ሜሮን ተሸማ ዓብ ፅልዋ ከም ዝሓደረን ከም ሞዴሉ ከም ዝርዮን ይዛረብ። ነዚ ሕጂ በፂሕዎ ዘሎ ደረጃ ብፅልዎ ምዃኑ ይዛረብ። ኣብ 2018 ንካልኣይ ናይ ጁኒየር ዓመት ናይ ማእከል ውድድር ብሽክለታ ዓለም ተፀንቢሩ። ኣብቲ ዓመት እያ ስሉሳዊ ቻምፒዮን ጁኒየር ቅድድም ብሽክለታ ኣፍሪቃ ኮይኑ ኣብ ናይ ፅርግያ ውድድር ናይ ውልቁ ናይ ግዜ ውድድርን ናይ ጋንታ ውድድርን ተዓዊቱ። ብተወሳኺ ኣብ ቀዳማይ መድረክ ኦቬልቲ ሚስተር ስታቦሎት ነቲ ዝፈትዎ ሬመል ኢቫኖፖል ብምስዕር ተዓዊቱ። ኣብ 2019 ምስ ሃገራዊት ጋንታ ኤርትራ ኣብ ቅፅበታዊ ውድድር ላትሮፒካል ኣሚሳ ቦንጎ ኣብ ሳሳይ መድረክ ተዓዊቱ። እዚ ድማ ናይ መጀመርታ ፕሮፌሽናል ዓወቱ እዩ ነይሩ። እዚ ድማ ቢንያም ኣብ 2000 ዓመተ ምህረታት ካብ ዝተወልዱ ናይ መጀመርታ ተቀዳዳማይ ብሽክለታ ብምዃን ኣብ ፕሮፌሽናል ውድድሩ ተዓዊቱ። ዓወቱ ቀፂሉ ኣብ ሓምሻይ መድረክ ቱር ዲ ሩዋንዳ ኣብ ቅፅበታዊ ውድድር ኣንጻር ምኩራት ተቀዳድም ተዓዊቱ። ጆሴፍ ኣሮራን ዳንኤል ትሮክን ሓዊሱ ካልኣይን ሳሳይን ውድሮም ዛዚሞም። ንዓመተ ስፖርት 2020 ቢንያም ናብ ዩሲኣይ ፕሮቲም ኒፖ ዴልኮ ዋንስ ፕሮቪንስ ተፀንቢሩ። ምስኣ ድማ ኣብ ትረፊዮ ላይጉጉልያን ቱርዱ ዳብስን ካልኣይ ደረጃ ሒዙ። ድሕሪኡ ምስ ኢንተርማርች ወንቱ ጎቨርት ኣብ ወርልድ ቱር ቦታ ኣረጋጊፁ። ኣብ መጀመርታ ናይዚ ዓመት ካብ ዶልኮ ምስተፋኖ ብዙሓት ዓበይቲ ጋንታታት ብሽክለት ዓይነን ኣውሪቐን ኣሉ። እንተኾነ ግን ኢንተርማርች ወንቱ ጎቨርት ዓዊታትሉ ብ6 ሓሰ 2021 ድማ ከም ዝፈረሞ ትዕላው ገይራ። ድሕሪ መዓልታት ኣብ ቱርዲ ፖሎን ሓዳስ ጋንቱ ናይ መጀመርያ ፀወቱ ኣካይዱ። ብዕለት 24 መስከረም 2021 ኣብ ቻምፒዮን ዓለም ፅርግያታት ትሕቲ 21 ዓመት ካልኣይ ደረጃ ብምሓዝ ኣብ ታሪክ ቻምፒዮን ዓለም ኣብ ፅርግያ ዩስኣይ ናይ መጀመርታ ፀሊም ኣፍሪቃዊ ተቀዳዳማይ ፔድዩም ዝደየበ ኮይኑ ብዕለት 27 መጋቢት 2022 ኣብ ጀንት ዊቨልገም ቢንያም ኣካል ናይታ ዝተፈንጨለት ጋንታ ኮይኑ ንክሪስቶፍ ላፖርት፣ ጃስፐር ስቲቨንን፣ ድሪስ ቫን ጌስተርን ው ዘጠቃልልት እያ ነይራ። ኣብ መዛዘሚ ፀወታ ግን ካብ ድሕሪት ግጅለ ወፂኡ ንመጀመርታ ግዜ ቅፅበታዊ ውድድር ብምጅማር ተዓወልቲ ናይቲ ውድድር ብምዃን ፀባ ኣስትዩና። ቀዳማይ ብምውፅኡ ድማ ናይ መጀመርያ ኣፍሪቃዊ ተዓዋቲ ክላሲክ ውድድር ብሽክለታ ኮይኑ ኣብ መወዳእታ ናይቲ ዓመተ ስፖርት ቢንያም ኣብ ጅሮ ዲ ኢጣልያ ንፈለማ እዋን ናብ ግራንድ ቱር ተሰጋጊሩ። ኣብ ቀዳማይ መድረክ ድማ ኣብ ዓቅብ ቅፅበታዊ ውድድር ድሕሪ ማቴዎ ቫንደርፑል ካልኣይ ደረጃ ሒዙ። ኣብ 10ይ መድረክ ብዝተገብረ ቅፅበታዊ ውድድር ንቫንደርፑል ነዊሕ ቅፅበታዊ ውድድር በሊፁ ንፈለማ እዋን ኣብ ግራንድ ቱር መድረክ ተዓዊቱ። ኣብ ሂወቱ ንፈለማ እዋን ናይ ግራንድ ቱር መድረክ ዓወት ብምምዝጋብ ኣብ ታሪክ ንፈለማ እዋን ኤርትራዊ ናይ ግራንድ ቱር መድረክ ዓወት ብምዝጋብ ኣብ ግራንድ ቱር መድረክ ዝዓተረ ናይ መጀመርታ ፀሊም ኣፍሪቃዊ ተቀዳዳማይ ብሽክለታ ብምዃን ታሪክ ሰሪሑ። እንተኾነ ግን ቢንያም ሓገሱ ንክገልፅ ኣብ ፖዲም ደይቡ ሻምፓን እንዳኸፈተ ከሎ እቲ መክደን ጥርሙዝ ነጢሩ ፀጋሜታ ዓይኑ ስለዝሃረሞ ካብቲ ውድድር ሙሉእ ብሙሉእ ክእለኽ ኢሉ ንፅባሒቱ ቢንያም መጉዳእታ ዓይኑ ሙሉእ ብሙሉእ ንክሓውን ንጅሮ ከም ዝገደፉ ኣረጋጊፁ። 2022 ንሳልሳይ ግዜ ብተኸታታሊ ብሉፅ ተቀዳዳማይ ብሽክለታ ኣፍሪቃ ተባሂሉ ተዓዊቱ። ቢንያም ናይ 23 ዓመተ ስፖርት ውድድር ኣብ እስጳኛ ዝጀመረ ኮይኑ ኣብዚ ዓመት ናይ መጀመርያ ዓወቱ ኣብ ቀዳይ መድረክ ቮልታ ኣላ ኮሚታ ቫለንሽያ መዝጊቡ። ንኣርኖልድ ዴማርን ዋት ቫን ኣርትን ብምብዳህ ኣብ ካልኣይ መድረክ ቱር ደ ስዊስ ተዓዊቱ። ካብ ደገፍቲ ባንዴራታት ኤርትራ ዘዋዛዙ ደገፍቲ ዓብ ደገፍ ረኺቡ። ኣብ ኣስመራ ዝተመለስኩ ኮይኑ ተሰሚዕኒ ድማ ኢሉ ቢኒ ኒውሮ ስፖርት ኣብ ዝሃቦ ሓበሬታ ብዛዕባ ሕሉፍ ብቕንዕና ንዛርብ እንተኮይና ብዙሓት ዝወዳደሩ ዝዕወቱን ፀለምቲ ኣፍሪቃውያን የለውን ኢሉ ቅድሚ ሕጂ ጥራይና ተሳቲፍና ሕጂ ግን ኣብ ውድድር
ሃገራት ወርልድ ቱር ብፍላይ ኣብ ክላሲክ ዓወታት ነምፅ ምህላውና ኣዝዩ ዘኽርዕ እዩ። ኣብ 2023 ንፈለም ኣዋን ናብቲ ዝዓበየ መድረኽ ዙር ፈረንሳ ቱር ዲ ፍራንስ መራሒ ጋንታ ኢንተርማርች ሰርከስ ዋንቱ ገበርት ኮይናት እዩ። ኣብ ሸውዓይ መድረኽ ብዘርኣየ ብሉፅ ቅፅበታዊ ውድድር ሳልሳይ ደረጃ ሒዙ። ቢንያም ግርማይ ደጊሙ ኒሮ ስፖርት ኣብ ዝሃቦ ሓበሬታ ንእስነተይ ኣብ ከም ቱር ዲ ፍራንስ ዝኣምሰሉ ውድድራት ክወዳደር ሓሊም ኣይፈልጥን ነይረ፣ ምክንያቱ ንኤሮጳውያን ጥራ ዝምልከት ኮይኑ እዩ ዝስምዓኒ ነይሩ ብምባል ሕጂ ቢንያም ሃገሩ ከም ሓይሊ ብሽክለታ ንዓበየ ዝኸይ ዘሎ ዝና ንምቕፃል ኣብ ዝጥምተሉ ዘሎ እዋን ናይ ገዛ ርእሱ ክልሳ ሓሳብ ጌጋ ከም ዝነበረ ባዕሉ ኣረጋጊፅዎ ኣሎ። ቢንያም ግርማይ ንዓመተ ስፖርት 2024 ኣብ ቱር ዳውን ኣንደር ጀሚሩ ኣብ ምድብ ነጥቢ ካልኣይ ደረጃ ሒዙ። ቢንያም ኣብ 2024 ጂሮ ዲ ኢታልያ መራሒ ጋንታ ኢንተር ማርች ወንቱ ገቨርት ምዃኑ ተገሊጹ። ኣብ ሳልሳይ መድረኽ መራኺ ብቕዓት ብምምዝጋብ ካብ ብዙሓት ተቀዳደምቲ ፈንፂጉ ወፂኢ ሳልሳይ ተርታ ሒዙ። ነቲ መርለንን ጆናታን ሚላንን ስዒቡ ኣብ ፔዲዮም ደይቡ። ኣብ ፖይንት ክላሲፊኬሽን ኣብ ረባዓይ ተርታ ደይቡ ብ31 ነጥቢ። ካብ ቢን ንብዙሕ እንዳተፀበና ከምቲ ጋንቱኡ መድረክ ዕወተላ ኢላ ንጫቶ ዘላ ንሕና እውን ካልእ ዓወታት ንፅበ ምዃና ዝረኣየና ብሉፅ ብቕዓት ሒዙ ናብ ረባዓይ መድረክ ከኣቱ ተስፋ ኣብ ዝገበርናሉ ግን ኣብ ረባዓይ መድረክ ቢን ንዕድል ኣይገበረን። ውድድር ክዛዝም ኣስታ 60 ኪሎ ሜትር ምስ ተረፎ በቲ ዝነበረ ሕማቅ ኩነታት ኣየር ተፀልዩ ክልተ ግዜ ክወደቕን ውድድር ከቋርፅን ተገዲዱ። ካብ ጂሮ ዲ ኢታሊ ከኣ ጠቕሊሉ ተፋሓን እዩ። ብዘይቀል ዓለም ልብና ዝሰበረት መድረክ እያ ነይራ። ብዝቐልጠፈ ሓዊዩ ናብ ልምምድ ተመሊሱ ኣብ ውድድራት ክንሪኦ ተስፋ ንገብር። ሙሉእ ምሕረት ይግበረልካ ሓበን ኤርትራን ኣፍሪቃን ሓውና ቢኒ። ከምቲ ጋንቱ ኣብ ትዊተር ኣስፊራቱ ዘላ ተመሊስካ ቻምፒዮን ክትከውን ኢኻ ዝበለቶ ኩላትና ከምኡ ኢና ንምነእ ሓዊኻ ኣብ ዓወት የረኽበና። ክቡራት ተዓዘብትና ንሎሚ ኣብዚ ክንዛዝም ኢና። ላይክ ሸር ሳብስክራይብ ብምግባር ኣተባብዑና። ዝመረፅኩሞ መደባት ከነቕርበልኩም ኣብ ኮመንት ፀሓፍልና። ንዓኹም ንምሕጓስ እዩ ቀዳማይ ስራሕና። ክሳብ ብካልእ ትሕዝቶ ንመፀኩም ሰላም።